ናይና ግዜ ነማል ንቃትና ይበር ሕመቕና ኸይስዕርር ይህንምህን በላ ብሎት ምስቲ ፍቕሪ ንጫጭሕ ንኺድ ብማዕር ማዕዳይ ንጋደፍ ልቡ ንዘትረረ ዝከውን የለን ኩርኳሕ ክኸውን እዩ ነበርያ ነበር ጉሚ ብዘብረኽሪኹ ዋይንትዓሶ ታሪኽ ትማሊ ንፈታትሾ ኣንፈት ነማእዝን ብሕሉፍ ከይተጸባጸብና ሓሳብ ነተርንዕ ንብሃል ክሕሸና መጻኢና ንትሕግጋዝ ሰረተባሊ መለለይና ሓይሊ ሓይሊ ሳነ ፍቕሪ ኣድማስሕ በት ሕልፍን ክርፍን እዩ ኤርትራዊ ማለት ብቑፋል ንመነይ ብልቢ ንሳነይ ክንበፅ ኮይና ጠፈር እንተኾነ Rights report. Slanderous ritual against Eritrea. In close proximity at a time when the nation's military and diplomatic rivalry روسيا في المستقبل هناك امكانات هائله للتعاون interfered in elections in at least 30 countries and attempted assassination in the Chad's capital Jamena have now left the country and relocated to ካብዚ ዝሓለፈ ኣብ ትግራይ ዝተፈፀመ ታሸሙ ነዚ ሻዕቢ ኣብ ትግራይ ዝፈፀመ ጀኖሳይድ ሲ ኣሕመድ ወደ ኣሜሪካ ሲመጡ ከፍ ያለ ተቃውሞ እንደሚጠብቃቸው ኣስተባባሪዎቹ ተናገሩ። ስለ ትካላት ሕማም እናታቶም እንታይ እዩ ብዝኾነ ከምዝኣመሰለ ተርእዮ ከም ጉልባብ መሳርሒ ክትገብሮ ስለ ትኽእል ኣነ እናለኹ ናይ ስለያ ሰብያ ክስሊ መፅእ ኣለኹ ግዜ ርኢና ጥዒምና መንጊድና ብሬቕሪቕ ኢልና ኣይኮንና ንብል ዘለና ንኽርህወና እንታይ ንግበር ይድብል ደሎ ኩሉ ሰላም ተኸታተልቲ ናይዚ ቻነል ከመይ ትኾኑ ፅቡቅ ክትኮኑ ናይ ወትሪ ትምኒተ እዩ ሎሚ እውን ንኩልና ክምህረና ከንቃሕና ክንፈልጦን ከነስተውዕሎን ዘለና ዝበልክዎ ካብ ኩሉ መኣዝናት ሒዘልኩም ቀሪበ ኣለኹ ኣብ ኣፍሪቃ ዝግበር ዘሎ ርሱን ውድድር ናይዘን ዓበይቲ ሃገራት ዘገርም እዩ ሓደ ብሓደ ድማ ብፍላይ ኣብ ወታደራዊ ኣብ ዓውዲ ወታደራዊ ዝግበር ዘሎ ውድድር እዚ ድማ ምስ ግዜ ኣብ ልዕሊ ኤርትራ ወይ እውን ብድሕሪ መጋረጃ ኣብ ልዕሊ ኤርትራ እውን ዝዋደድ ዘሎ ውድድር ምዃኑ ክንርኢ ክንክል ኢና ካልእ መቸም ዕቁባ ንትግራይ ዝሓቲ ዘለዉ ደለይቲ ፍትሒ ናባሃልቲ ሓደ ብሓደ ናብኡ እናኸዱ ዕቁባ ይሓትኹም ዘሎ እውን ብዛዕባ ኤርትራ ኣሎን ዘየሎን ክዛረቡ ክንርኢ ኢና እዚ ዘረባ እዚ ድማ ሓደገኛነት እውን ክህልዎ ስለዝኽእል ክንምልከቶ ክንፍትን ኢና ስለዚ ኣብ ኢትዮጵያ ዝግበር ዘሎ ፖለቲካ ኣብ ከባቢ ኣብ ቀርና ኣፍሪካ ዝግበር ዘሎ ፖለቲካ ድማ ብኩሉ መዳይ ክንርዮ ኢና እዛ ቪድዮ ብዙሕ ኢንትረስቲንግ ትሕዝቶ ክህልዋ እዩ ላይክ ግበሩ ስፖርት ግበሩ ምሳይ ሓደ ንኽድ ናበልኩ መጀመርያ በዛ ርእስቲ እዚ ክንጅምር ኢና እንታይ እንታይ ይግበር ኣሎ ኣብ መንጎ ሰራዊት ናይ ራሽያን ናይ ኣሜሪካን ፊት ንፊት ኣብ ሓደ ቤይስ ተራኺቦም ኣለው እንታይ ማለት እዩ እዚ Meanwhile, Russian military personnel are operating from an air base in West Africa's Niger, while the base is still hosting US troops. And the development has put US and Russian troops in close proximity at a time. ኣብ ሓንቲ ሃገር ኒጀር ትበሃል ሃገር ኣብዚ ሓለፈ ሰራዊት ናይ ፈረንሳ ጠቕሊሉ ክወፅእ ተዓዚዙ ድረቦፅ ክነሱ ናይ ኣሜሪካ ኣብኡ ተሪፉ ዝነበረ ድማ ሕግብግብ ክብል ፀኒዑ ክወፅእ ተወሲኑሉ ከሎ ኣብ ዓውዲ ናይ ምውፃእ ከሎ ሰራዊት ናይ ፈረንሳናይ ራሽያ ስለዝኣተወ ኣብ ሓደ በይስ ተራኪቦም ኣለው ዘገርም እዩ ክልተ ዓበይቲ ሓይልታት ኣብ ሓንቲ በይስ ኣብ ሓደ ኤርፖርት ኣብ ክልተ ሃንገራት ኮይኖም ፊት ንፊት ይጠማመት ኣለው እዚ ድማ ዘገርም ክስተት ኢና ንርኢ ዘለና ምዕራባዊ ዓለም ብፍላይ ኣሜሪካን መሻርክታን ኣብ ኣፍሪቃ ዝገብርዎ ዘለው ዘስደምም ኩነታት ክንርኢና ብሓደ ጥራይ ንቐፅል So what happens now? When the nation's military and diplomatic rivalry has heightened over the conflict in Ukraine. However, the US military personnel are using a separate hangar at an airbase, which is Airbase 101, which is next to Diori Hamani International Airport in Niamey, which is Niger's capital. Soon after the reports in the media, US Secretary of Defense Lloyd Austin further clarified that Russian troops have no access to US forces and equipment. So ሓላፊ ወታደራዊ እዚ ወይ ከዓ ሚኒስተር ምክልኻል ናይ ኣሜሪካ ሎይድ ኦስትን ከም ዝሓበሮ
ሓደ ካብቲ ኣብ ኮንግረስ እውን ተፀዊዑ ብተሪር ዝተሓተቶ ነገር እንተሎ እቲ ሰራዊት ናትና ኣብ ቃልዕ ገዲፍኩምዎ ዲኹም ወፂኹም ዘለኹም ኣብ ሚድያ ንከይወፅእ ድማ ተሸፋፍንዎ ዲኹም ዘለኹም ብምባል ሓደ ኣባል ናይ ባይቶ ናይ ኣሜሪካ ብተሪር ሓቲትዎ ነይሩ ነቶም ናቱ ሰራሕተኛታት ሓቲትዎም ነይሩ። ብዝኾነ ኣብዚ እዋን እዚ እዚ ሓላፊ ከም ዝበሎ ሰራዊቶም ብቐጥታ ናይ ራሽያ ሰራዊት ኣትይዎም ከምዘየለውን ነቲ ቴክኖሎጂ ናቶም እውን ኣክሰስ ከምዘይብሉ እዩ ዝነግር ዘሎ። ብሓፈሻ ግን ውፁ ተባሂሎም ኣብ ዝወፅሉ ዘለው ኣብ ካልኦት ሃገር ድማ ተመሳሳሊ ፅፍዒት ኣጋጢሞም ኣሎ። ስለዚ ጠርኒፎም ኣቑሑቶም ልዕሊ 110 ሚሊዮን ዶላር ኢንቨስት ዝገበሩሉ ሓደ ዓቢ እስትራቴጂካዊ ኣገዳሲ መደበር ኣብ ኒጀር ዝነበረ እቲ ዕላማ ድማ ኒጀር ብዙሕ ሃብቲ ዘለዋ እያ። ሓደ ካብቲ ሃብቲ ድማ ሃብቲ ናይ ዩራኒየም እዩ። ነዚ ዩራኒየም ፈረንሳ እና ብከየትያ ወፅያ ሕጂ ድማ ኣሜሪካ ድሕርያ ተሪፋ ካልእ ኣጀንዳታታት ትገብር ዝነበረት ካብኡ ተበንቂራ ክትወፅእ ተገዲዳ ኣላ። ራሽያ ኣብ እስትራቴጂካዊ ዕላማታት ናይ ኣሜሪካ እትገብሮ ዘላ ኣብ ኣፍሪካ መግለፂ ይርከቦን እዩ። ኣብ የመን ትገብሮ ዘላ ክንርኢና፣ ኣብ ጫድ ትገብሮ ዘላ ክንርኢና፣ ድሕርዛ ሕጂ ኣብ ኒጀር ዝገብርዎ ዘለው ኩነታት ማለት እዩ። እዚ ድማ ዘስደምም ደረጃ ወይ ከዓ ዘስደምም ኩነታት ክንብሎ ንክእል ኢና። እቲ ዝካየድ ዘሎ ኩነት እስከ ንቀፅል እንታይ እዮም ዝገብሩ ዘሎ? I think you know that Airbase 101, where our forces is a Nigerian air force base that is co-located with an international airport in a capital city. The Russians are in a separate compound and don't have access to U.S. forces or access to our equipment. And this is something that, you know, again, I'm always focused on the safety and the protection of our troops. Separate compound and don't have access to U.S. forces or access to our equipment. And this is something that, you know, again, ሶ ሎይድ ኦስትን እንታይ ዝብል ዘሎ ክሳብ ሕጂ እቶም ናይ ራሽያ ሰራዊት ኣትዮም ዘለዎ ብቲ ቦታ ዋላ እኳ ኣብ ተመሳሳሊ ወይ ኣብ ጥቃጥቃ ኣብ ሓደ ኤርፖርት እንተለዉ ኣብቲ ንሳቶም ዘለውዎን ኣብቲ ናቶም ቴክኖሎጂን ኣክሰስ ከምዘይብሎም እዩ ዝነግር ዘሎ። እዚ በይዝ እዚ ዘዛርቦም ዘሎ ከዓ ስለምንታይ እዩ? እስትራቴጂካዊ ኣገዳስነት ዘለዎ ኣፅዋርን ድሮናትን ቴክኖሎጂን ስለ ዘለዎ ልዕሊ ኩሉ ኣፍሪቦም ዘሎን ኣሜሪካ ድማ ኤግዛክት ኣብዚ በይዝ እዚ እንታይ እዮም ዝገብሩ ነይሮም። ምክንያቱ እቲ መንግስቲ ኒጀር ኣይፈልጥን እዩ። ጠቕላላ ኣሜሪካ ኣብቲ ናቶም ወታደራዊ በይስ እታ እቲእንግዶም ዘላ ሃገር ኣይትፈልጥን እያ። ናይ ጅቡቲ መንግስቲ ሰራዊት ናይ ኣሜሪካ ኣብቲ በይዝ ናቶም እንታይ ይገብሩ ኣለዎ ኣይፈልጡን እዮም። ብዛዕባ እንታይ ይሰርሑ ኣለዎ ኣይፈልጡን እዮም። ናይ ጋና ኤርፖርት ሓደ ዓብ ክፋል ናቱ ኣሜሪካ ትውንኖ በይዝ ኣለዎ ኣብቲ ኤርፖርት። እቲ ኤርፖርት እቲ ዘገርም ኩነታት ካብኡ ኳ ናይ ኣሜሪካ መን ኣትዩ መን ወፂ ካብቲ ኤርፖርት እቲ ጋና ኣይትፈልጥን እያ። ፍሉይ ልኡኽ ዘለዎ ካብ ኣሜሪካ ብቐጥታ መፅኡ ኢሚግሬሽን ናይ ጋና የለን ኣብኡ እታ ቦታት እያ ከም መሬት ናይ ኣሜሪካ ገርኩም ውሰድዋ ከምኡ ገይራያ ነቲ በይዝናታት ሰርሑ ኣሜሪካ ዝኾነ ተሓታትነት ከምዘየለ ዝኾነ እታ እትእንግዶም ዘላ ሃገር ወላ ሓንቲ ክትሓትትን ክትፈልጥን ከምዘይትኽእል። ስለዚ እንታይ ይገብሩ ከም ዝነበሩ ኣብኡ ብትኽክል ዝፍለጥ ስለዘየለ ነዚ ኩነታት እዚ ራሽያ ክትፈልጦ ይደልዩን እዮም ዘለው፣ ካልኦት ሃገራት እውን ኣክሰስ ክህልዎም ኣይደልዩን እዮም ዘለው። ስለዚ እዚ ንሪኦ ዘለና ሓድሽ ክስተት እዩ። እቲ ኣብ ዩክሬይን ንሪኦ ዘለና ውግእ ካብኡ ዘይስንፍ ናይ ጂኦፖለቲካ ምክርፋስ ናይ ዘን ክልተ ሃገራት ቻይና ድማ ክትሕወሰያ ፅንሒልና ንሪኦ ኢና። ዘገርም ኩነታት እዩ። ድሓን ሓደ ኤክስፐርት ክገልፀና ይወዲ መስ but right now I don't see a significant issue here in terms of our force protection. The arrival of Russian troops in the country follows Niger junta's decision to expel US forces from the country. In the month of March, Niger's military government asked the US to withdraw its forces from the country. Nearly 1000 US military personnel have been stationed in Niger to fight the insurgents who killed ሶ ሓደ ሽሕ ዝኾኑ ሰራዊት ናይ ኣሜሪካ ምስ ልዑል ቴክኖሎጂካዊ ብቕዓት ዘለዎ ወታደራዊ ዓቕሚ እዮም ኣብ ነይሮም። እቲ ቀንዲ ሽምናቶም ወይ ከዓ ስርሖም ዝበሃል ግብረ ሽበራ ንምምካት ኣብኡ ከም ዝነበሩ እዩ። ግን ጋድ ነው ውስጢ ግብረ ሽበራ መሊሱ እዩ ዝብርትዕ ነይሩ። ዘገርም ንክንደይ ዓመታት ክንቀትሎ ኢና ወይ ክንኣልዮ ኢና ኢሎም ሓደ ዝፍክርሉ ዝነበሩ 5 ሚሊዮን ዶላር ነዚ ዝረኸበ ኢሎም ኣሜሪካ ንሓደ ግብረ ሽበራ ኣብቲ ዞባ ዝነበረ ኣሜሪካ ምስ ወፀት ማሊ ኒጀር ከምኡ ድማ ቡርኪና ፋሶ ሰለስተን ሃገራት ሓበራዊ ዘተገይረን ሓበራዊ
ዘመተ መስገበር አብትዶብ ነቲ ሐያል ግብረሽ በራስ ባል ዘነበረ ኺቦን ከም ዝቆተሉ አብዛ ሐለፈ አብ ካለ ግዜ ተገሊጹ ነይሩ በሐፈሻ እዚ ኩነታት እዚ እስለምንታይ ዘጋጥም ዘሎ እስከ ሓደ ኤክስፐርት ክገልጸልና ንስማዩ December the last of the French troops left Niger and soon after that a few months in fact Niamey cancelled a security agreement with the US why does it want US troops to leave the country Well, the authorities in Niamey, the military regime, you know, made a decision and accused the U.S. of undermining its national sovereignty. And, you know, they thought that the U.S., you know, was not respectful of the regime in Niger. But, of course, you know, this has also been associated. So, it's a lot of time to tell you. Tom, it's a lot of time in Niamey, wake up Niger, it's a lot of time. ኣሜሪካ ሓደ ኣይተኽብሮን እያ ዘላ ካልኣይ ድማ ኣብቲ ልውላዊ መሬትናቶም እንታይ ይገብሩ ከም ዘለዉ ኣይፈልጡን እዮም ኣይገልፅሎም እዮም ዘለዉ እዚ ጥራይ ግን ኣይኮነን ካብዚ ሓሊፎም ኣሜሪካ ነቲ መንግስቲ ተቐባልነት ከምዘይብሉ ድሕሪ ምዝራባ ነቲ ወሪዱ ዘሎ ነቲ መጋበርያናቶም ዝነበረ ፕሬዚደንት ንምምላስ ልዑል ፀቕጢ ትገብር ከም ዘላ ብዙሕ እገዳታት ኣብ ምግባር ትዋሳእ ስለ ዝነበረት እምበር እዚ እንድሕሪ ኮይኑ ናይ መወዳእታ ድማ ቅድሚ ወርሒ ሰለስተ ኣቢሎም ሓደ ዓብ ደለጌሽን ናይ ሚኒስትር ምክልኻል ናይ ኣሜሪካ ከምኡ እውን ናይቲ ናይ ኣፍሪካ ኣፌርስ ሓላፊ ኣብኡ መፅኦም ምስቲ መንግስቲ ምስ ተረኸቡ ብዘረኣይዎ ትዕቢ ስለዚ ብሕፅር ዝበለ እቲ ናይ ኒጀር መንግስቲ ይኹን ህዝቢ ወላ እውን እቲ ህዝቢ እቲ ኣሜሪካ እትኸዶ ዘላ ነቲ ምርጫታት ናቶም ምስ ኢራን ዝገብርዎ ድዩ ምስ ራሽያ ዝገብርዎ እዚ ግበሩ እዚ ኣይትግበሩ ክብልዎም ስለዝጀመሩ ኣብ ልዕሊዩ ድማ ኣብቲ ውሽጢ መሬቶም ዘሎ ቤዝ ናይ ኣሜሪካ እንታይ ከም ዝገብር ብንፁር ስለዘይፈልጡ ንፀጋታቶም ንኸይጥቀሙ ከምኡ እውን ብኢዳኣዙር ገይሩ ብመንገዲ ናይ ናይጀሪያን ብመንገዲ እቲ ኢከዋስ ዝበሃል ሓይልን ገይሩ ሰፍ ዘይብል እገዳ ውሪድሎም ስለ ዘሎ መዚኣቶም ርክብ ኣየድልየናን ብምባል ክዓፁ መሪፆም ማለት እዩ ነዚ ድማ እዩ እቲ ኩነታት ንኣሜሪካ እዚ ጥራይ ግን ኣይኮነ ኣሜሪካ ሓደ ነገር ናይ ከምዚኦም ኣብ ኣይማ የሰንበዳ ንቀፅ Yes, and we know that Niger has been governed by military rulers since 2023, and this decision was made by the ruling military junta. But what does this mean for the country's counter-insurgency efforts? Niamey says that the US troop presence, and indeed the French troop presence, did little to help the insurgents or battle the insurgents in the country. What does the military regime plan to do in that respect? Well, I think, you know, the military regime will rely... ሓደ ካብቲ ናይ ፈረንሳ ናይ ኣሜሪካን ሰራዊት ኣብቲ ቦታ ምንባሮም እቲ ዕላማ ነቲ ኣብቲ ከባቢ ዘሎ ናይ ግብረ ሽበራዊ ምንቅስቃስ ንምግታእ እዩ ዝበሃል ስለዚ እዚኦም ድሕሪ ወፂኦም እንታይ እዩ ክግበር ንዝብል ሕቶ the leaders of the Sahel province, you know, Abu Huzaifa was killed recently by the Malian regime. So they believe that, you know, this is huge progress, you know, that, you know, has been made. And, you know, effectively, they want to rely on their networks. You know, perhaps, you know, this is the next, you know, strike. Now, I'm going to say something. Even እዚ ፈረንሳን ራሽያን መጠኑ ዝወፅሎም መጠኑ እቲ ግብረ ሽበራዊ ይጎድል ከም ዘለዎን ንምግትኡ ድማ ዝቐለለን ስለዚ ብካል ኣዘራርባ እቲ ግብረ ሽበራዊ ሓይሊ ዝበሃል ዘሎ መን ይምልምሎ ከምዝነበረን መን ፋንድ ይገብሮ ከምዝነበረን መን የተባብዖ ከምዝነበረን የረዳእካ ነቲ ናቶም ህላወ ነቲ ናቶም ምዝመዛ ኩሉ ግዜ ነቲ ሃገር ከም ዝከላኸልውላ ዘሎ ካብ ፀላእቲ መን ዝፈጠሮ ፀላይ ባዕሎም ዝፈጠርዎ ፀላይ ስለዚ ነዚ ስለ ዝረኣየት ካብዚኣቶም ወፂና ዝተሓሚ ኮና ነበሉ ከሉካ ዝገደደ ጽፍዒት ኣጋጢሞም ኣለዉ ልስና ስ ትሪፕ ስቴሽን ን ቻድስ ካፒታል ጀርማና ሃቭ ናው ለፍት ዘ ካንትሪ ኤንድ ሪሎኬትድ ቱ ጀርማኒ ኢን ኤፕሪል ቻድስ ሚሊታሪ ጋቨርንመንት ሬስድ ካብ ሓደ ሃገር ናብ ሓደ ሃገር እዩ ዝለግብ ዘሎ እቲ ሕማም ኣብዚ ድማ ኣብ ጫድ ዝበሃል ሃገር ድማ ልክዕ ኣብ ሓደ እስትራቴጂካዊ ኣገዳስነት ዘለዎ ሃገር ካብኡ ዝነበረ ቤዝ ናይ ኣሜሪካ ሰራዊት ካብኡ ወፂኦም ንጀርመን ከም ዝኸዱ ኣብ ጀርመን ዓበ ቤዝ እዩ ዘለዎም ክትፈልጡ ዘለኩም ናይ ኣፍሪቃ ምሉእ ኣዛዚ ናይ ሰራዊት ናይ ኣሜሪካ ኣፍሪኮን ዝበሃል ሓይሊ ሓላፍና ታበይ ዘለፈልኩም ኣሎም ጀርመን እዩ ዘሎ ከይትግረሙ ካብ ጀርመን እዩ ተኣዛዚ ንኣፍሪቃ እቲ ኩሉ መደበራት ናይ ወታደራዊ መደበራት ናይ ኣሜሪካ ኣብ ኣፍሪካ ዘሎ ካብ ጀርመን እዩ ዘመሓድሮ ስለዚ እቲ ሓላፍ ናይ ኣፍሪኮን ኣብ ጀርመን ስለ ዘሎ ክሳብ ካልእ መደበር ዝረኽብሉ እዚ ሰራዊት እዚ ወወፅኡ ናበይ ዝኸይ ዘሎ ናብ ጀርመን ከይዱለ ካብ ጫድ ወፅኡ
ዝኻ ድሕሪ ኒጀር ተወሳኺ ጽፍዒት ኢና ንርኢ ዘለና on whether an existing security pact allowed US troops to operate in the country. On the streets of the capital N'Djamena, the government move elicited several responses. Gouvernement conscient de ce qu'il fait? The government is fully aware of its actions. I believe that the reasons given by both parties are valid. I believe that if the government's request is not influenced by external factors, then it is a... So again, ጫድ ወን እንተሆነ ተመሳሳይ እጫ ያጋጥመው ደሎ ሰራዊት ናይአሜሪካ አውን ዘውጾ ዘሎ ናይራሽ ኃይሊ አብጫድ አብከለ ከፋርት ናይራሽ ኃይሊ መስአተው ጽቡቅ ዝኾነ ውጪ ስለዘረኸቡሉ ሓደ ነቲ ናይ ወርቂ ሀብትናቶም አብ ዕደና ካለ ድማ ነቲ ዝነበሮም ናይ ግብረ ሽበር ኃይሊ አብ መቁጽጻር እቲ ናይራሽ ኃይሊ ሪሊ ውጪ ታው ዝኾነ ስራሕ ስለሰርሐ ንዑ ምስራዩ ድማ እቲ ናይ አሜሪካ ኃይሊ ወላ ሓንቲ አስተዋጽኦ ዘይነበሮ ካለ ዕላማ ዝነበሮ ማለት ብኻለ ዘራርባ ካብቲ ሃገር ጠቕሊሉ ንኽወፅ ኣዚዞም ኣለው እዚ ትእዛዝ እዚ ብተመሳሳሊ ካልእ ጂኦፖለቲካዊ ምትሓሓዙን ኣለዎ ኣብ ጫድ ብመንገዲ ጫድ መን እዩ ዝኣቱ ዘሎ እንድሕሪ ኢልና ኢማራት ዝበሃል ሃገር እዩ ዝኣቱ ዘሎ እቲ ብመንገዲ ጫድ ገይሩት ነፈርቲ ናይ እተን ናብ ደቡብ ሱዳን ኣብ ሱዳን ምስቲ ናይ ሕሜት ሓይሊ ተሰሊፉ ዘሎ ናይ ኢማራት ሓይሊ ክንብል ከለና ኣፅዋር ቤን እዩ ዝእቱ ዘሎ እንድሕሪ ኢልና ብኣዲስ ኣበባ ካብ ኣዲስ ኣበባ ድማ ናብ ጫድ ዝበሃል ከተማ ናተወ ብኡ ገይርዩ ናብቲ ምብራቅ ምዕራብ ናይ ሱዳን ዘሎ ሰራዊት ናይ ሱዳን እቲ ናይ ሕሜት ሓይሊ ኣርስፍ ዝበሃል ናብኡ ዕድቀ ዝኣቱ ዘሎ ስለዚ ኣብቲ ቦታቲ ምስቲ ጫድ ብቐረባ ትሰርሕ ዘላ መን እያ ኢማራት እያ ኢማራት ካብዚ ዋን እዚ ብቐጥታ ምስመን ትሰርሓላ ምስ ራሽያ ትሰርሓላ መርኣያ ናይዚ ኣብዚ ሓደ ክልተ መዓልቲ ዝወፅ ሓበሬታ እዩ ኣሜሪካ ፍሉያት ነፈርቲ ናታ ካብቲ መደበር ናቶም ኣብ ኢማራት ዝነበረ ኣልዒሎምን ናብ ቀጠር ይወስድዎን ከም ዘለው እዩ ተገሊፁ እዚ ከዓ ኢማራት ኣሜሪካ ካብ ውሽጢ ካብቲ ቤዝ ናታ ኣብ ኢማራት ዘሎ ኣሜሪካ ማለት እዩ ናብ ኢራን ይኹን ናብ ከምኡ ውን ናብቶም የመን ነዚ ናይ ሑቲ ዘሎ ናብኡ ወይ እውን ናብ ኢራቅ ዘሎ ዕላማታት ናይ ምስ ኢራን ዝሰርሑ ፕሮክሲስ ዝኾነ መጥቃዕቲ ከይትገብር ኢማራት ከልኪላታት ምክልካል ድማ እንድሕሪ ንስ ኣሜሪካ ካብ ናትና ቤስ ትገብሩ ኣለኹም ግብረ መልሲ ናቶም ቅድሚ ሕጂ ከምቲ ቅድሚ ሕጂ ዝገበርዎ ንዓና ግብረ መልሲ ክቡና ይኽእሉ እዮም ሽግር ከጋጥመና እዩ ስለዚ ካብ ዓድና ዝኾነ ግብረ መልሲ ኣይትሃቡ ስለዝበልዎ ኣሜሪካ ድማ ግብረ መልሲ ክቡ ስለዝደልዩ ነቲ ንከምኡ መስርሕ ከድሊ ዝኽእል ወታደራዊ ዕለ ድሮናትን ከምኡ ውን ነፈርቲ ኩናትን ኣልዒሎም ንቀጠር ከም ዝወሰድዎ ኣብ ቀጠር ዓበበይ ስለዘለዎም ናይ 10,000 ዝኸውን ሰራዊት ሶ እንታይ ኢና ንርኢ ዘለና ምቅያር ናይ ሓይልታት ዋላ እኳ ኢማራት ጠቕላላ ምስ ኣሜሪካ ገፅ ክንረአይ ከዓለ እንተደይበልና ብሓፈሻ ምስ ራሽያ ዘለዎም ዝምድና እናዓበየ ምስ ቻይና ዘለዎም ዝምድና እናዓበየ ምስ ኣሜሪካ ዘለዎም ዝምድና ግን ቀስ እናበለ ይጎድል ኣሎ ብፍላይ ድማ ኣብ ሱዳን ዝኽተልዎ ዘለዎ እስትራቴጂ ምክንያቱ ኣሜሪካ ብተሪር ክትዛረቦም ጀሚራ ስለ ዘላ እዚ ናበይ ክምዕብል እዩ ቀስ ኢልና ክንሪዮ ኢና ስለዚ ከም ተመሳሳሊ ኣብ ጫድ እውን ተመሳሳሊ ውጥቀት ኣጋጢሙ ኣሜሪካ ካብኡ ትወፅእ ኣላ ክልተ ነገራት ክበኩም እየ ሕጂ ምናልባት ግዜ ከይከለና ኣብዚኣ ሓንቲ ካብ ጫድ ጥሪ ኢልና ናበይ ክንከይድ ኢና ቀየ ባሕር ክንመፅእ ኢና ፑቲን ሓደ መልእኽቲ ኣመሓላለፍ ኣሎ እስከነስማዓ እዮ ዓላሙ وان يفهموا جيدا ان اليمن يشهد تحولا ملحوظا زازربازيا بعرب يم غيرما من البعض عرب من يشهد تحولا ملحوظا في القوه والتاثير وقد اثبت ذلك بلا شك نحن شهدنا سو انتايز بالزلو بوتين نتناي حوتي زرعيو حيلي ابقي حاري حوتي لا يزربنيو يمن حنتازيا قداس تاغر مخانا بوتين لما انتايت غبر زلو اب نفس وكف امريكا زو دغتلو ቀጥታ ንሱ ምስተን ሃገራትያትን ርክብ ክጅምር ይመርፅ ከም ዘሎ ኢና ንርኢ ዘለና ዝሓለፈ ኣብ ሱዳን ክሰሓሓቡ ቀኒዮም ናይ ሱዳን ከይተወደ ከሎ ሕጂ ድማ ምስ ኢራ ምስ የመን ፅቡቅ ዝምድና ከምስርት ከምዝደሊ እዚ ብጎቦጎቦ ነዊሕ ክዝረበሉ ዝፀንሐ እዩ ምክንያቱ እቲ ሑቲ ኣብ የመን ዘሎ ቀንዲ ደጋፍናቱ ኢራን ስለዝኾነ ኢራን ድማ ምስ ራሽያ ኣብ ጥቡቅ ዝምድና ዘላ መንቲ ዝምድና ናቶም ድማ ኣብ ወታደራዊ ሓይሊ እናዓበየ ዝኸይድ ዘሎ ከምኡ ምስ ቻይና ስለዚ ሕጂ ድማ ራሽያ ብቐጥታ ምስ የመን ምስ ሑቲ ርክብ ክትገብር ከም ትደሊ እዚ ማለት ድማ ብቐጥታ ወታደራዊ በይዝ ናታ ብዘይከኣል ዓለም ኣብ የመን ክወርድ ከም ዝኽእል ምግንዛብ የድሊ ምቅያር ናይ ሓይልታት ኣብቲ ቦታቲ ካልእ ዓይነት እዩ ተቐይሩ ዘሎ ከምቲ ኣብ ኤሮጳ ኣብ ዩክሬን ዝዋግእዎ ዘሎ ካብ ወፃኢ ኣብ ኣፍሪቃ ዘሎ ምትፍናን እናገደደን እናረሰነን ይኸይድ ኣሎ ንኣፍሪካ ብፍላይ ድማ ንቐርን ኣፍሪካ ናበይ ክወዛይ እዚ ጉዳይ እዚ ዊዶን ኖው ግን ቀሊል ክኸውን ከምዘይኮነ ኣብ ጅቡቲ ኣሜሪካ መደበራ ከተስፍአት ፍትናላ ኢልና ኣብ ሱዳን ምስቲ መንግስቲ ሱዳን ኣብ ፖርት ሱዳን ዘሎ ቀጥታዊ ርክብ ወሲዱ ከምዝነበረን ረጢኦት ክቦን ክድግፎ ከምዘሊን ገሊፁ ነይሩ መንግስቲ ልኡክ ናይ ራሽያ ኣብ ሱዳናት እዩ ማለት እዩ እዚ ድማ
ምናልባት ምስት በመዕራብ ናይ ሱዳን ዘሎ ሕመቲ ረቢዮይ ዝድገፍ ዘሎ ምስት መንግስቲ ክዓርቆ ዶ ይፍትኑ ኾኑ እቲ ሽምግልና ተፈጢሩ ንክልትዮም ሓይሊ ገለ መዕለበ ገይሮምሎም ሓንቲ ሱዳን ንምግባር ይሰርሑ ዶ ኾኑ ዝተፈልጠ ነገር የለን ከምቲ ዝበሃል ግን ቀሊል ክኸውን ከምዘይኮነ እዩ ዝንገር ሕጂ ድማ ፑቲን ወይ ራሽያ ኣብ ቀይሕ ባሕሪ ፅልዋ ክህልዎም ልዑል ኣገዳስነት ከም ዘለዎ ርኢና ነና ኣብ ኤርትራ መብፅሕ ገይሮም ነይሮም እዚ ኤርትራ ድማ ፅቡቅ ዲፕሎማስያዊ ምርድዳእ ከም ዘሎ ኢና ንፈልጥ ብስግር ድማ ሕጂ ምስ የመን ምስ ሑቲ ርክብ ክገብር ንየመን ሓንቲ ኣገዳሲት እስትራቴጂካዊት ኣገዳሲት ሃገር እያ ብምባል ገሊፅዋ ኣሎ እዚ ድማ ሓደ ካብቲ መርኣያ ራሽያ ኣብቲ ዞባ ካብቲ ኤሮጳ ወፃኢ ክትገብሮ ትደሊ ዘላ ፅልዋን ምስ ፈፍሓናዊ ፅልዋን ብፍላይ ድማ ኣብ ማእከላይ ምብራቅ ቻይናን ራሽያን ዝኽተልዎ ዘለዋ ንኣሜሪካ እግሪ ናይ ኣሜሪካ ንምሕፃርን ፅልዋ ናይ ኣሜሪካ ንምጉዳልን ሓደ ብሓደ ንሪኦ ኣለና እዚ ቅልጡፍ ዝኾነ ብልዑል ረስኒ ዝግበር ዘሎ ምንቅስቃስ ድማ ናበይ ክበፅሕ እዩ ቀሲና ክንሪኦ ኢና እዛ ሓደ ክኸውን ከሎ ቻይና ድማ ብመንገዲ ስፖክስ ፐርሰናታ ዘውፀቶ መግለፂ ክንርብ እዚ The China-Russia relationship is built on the basis of non-alignment, non-confrontation, and non-targeting at any third party. It is a fact. So, ሓደ ካብቲ ኣሜሪካ ልኡኻ ንቻይና ኣብ ሰደደትሉ ብሊንከን ሓደ ፅቡቅ ዘይኮነ መግለፂታት ወይ ድማ ንቻይና ብቐጥታ ዝወቅስ ጥራይ ዘይኮነ ምስ ቻይና ክፋጠጥ ከም ዝደሊ ካብ ውሽጢ ቻይና ዝሃቦ ፕረስ ኮንፈረንስ ቻይና ከም ዘይተቐበልዎን ኣንፃሩ ብዙሕ ይፅሕፉን ይዛረቡ ከም ዘለውን መዛረባ ርእስቲ ኮይኑ ዘሎ እዩ ሓደ ካብኡ ድማ እዚ ኣፈኛ ናይቲ ሚኒስትሪ ጉዳያት ወፃኢ ናይ ቻይና ከም ዝበሎ ቻይና ምስ ራሽያ እትገብሮ ናይ ክልትን ሽርክነትናይ ክልትን ሓበራዊ ሽርክነት ዝተመርኮሰ እዩ ክልትን ተሓባቢረ ንሳልሳይ ኣካል ንካሃርማ ንሳልሳይ ኣካል ከዳኽማ ዕላማ የብለይን ስለዚ ንዝኾነ ይኹን ሃገር ዋላ እኳ ብታሕቲ ታሕቲ ይሰርሓ እንተለዋ ብግልፂ ግን ኣብ ሓደ ግንባር ብሓደ ኮይነን ንካልእ ፀላኢ ካሃርማ ዝተበገሳሉ ከምዘይብለን እዩ ዝገልፅ ዘሎ ብግምጣል ድማ ኣሜሪካ ንራሽያ ብቐጥታ ነቲ ንቻይና ብቐጥታ ኣብቲ ናይ ራሽያ ምስ ዩክሬይን ትገብሮ ዘላ ውግእ ዓብ ኣስተዋፅኦ ዓብ ሓይሊ ንክህልዋ ትገብር ዘላ ሃገር እያ ኢነይብለር እናበሉ ብምግላፅ እገዳታት ኣብ ልዕሊ ኣከብሩ ጀሚሮም ኣለው ስለዚ ቻይና ድማ ከም መርኣያ ተሪድ መልስ ገይሮም መሊሶም ሎም ኣለዋ ኣብዚ ድሕሪት ዝብልዎ ስምንዲቭ ትወርልድ ፒስ ን ስታቢሊቲ ዊች ስ ኖ ኮዝ ፎር ኮንሰርን ዋት ስ ትሩሊ ኮንሰርኒንግ ስ ደስትራክቲቭ ሮል ዘ ዩስ ሃስ ፕሌድ ቱ ፒስ ን ስታቢሊቲ ኢን ወርልድ ዘ ዩስ ስ ነምበር ዋን ዋርማንገር ኢን ወርልድ ዘ ዩስ ዋስ ኖት ኣት ዋር ፎር ኦንሊ ትዘገረም ረይዋ ኣሜሪካ ንባዕላ ኣብ ናይ ውግእን ዕግርግርን ቀዳመይቲ ተሰላፊት ሃገር ክንሳ ንካልኦት ሃገራት ኣብ ውግእ ዘይተሳተፋ ወይ ናይ ውግእ ታሪክ ንዘይብለን ከም ሓንቲ ዕግርግር ክፈጥራ ዝኽእላ ገይራ ክትገልፅ ብፍታና ትዘገርም እዩ ትብላላ ይብል ኣሎ ሓደ ካብቲ መርኣያናቱ ካብ ናይ 240 ዓመት ታሪክ ናይ ኣሜሪካ 16 ዓመት ራያ ብዘይውግእ ሕሊፋቶ ይብል ኣሎ ኢማጅን 240 ዓመት ዘለዎ ታሪክ ሃገር 16 ዓመት ራይ ውግእ ኣይነበረን ብዝተረፈ እቲ 220 ወይ ከዓ 224 ዓመት ኣብ ውግእ እያ ነይራ ኣሜሪካ ስለዚ ውግእ ከም ኣካል መሰረት ናይቲ ሃገርን ከም ኣካል ናይታ ታሪክ ናይቲ ሃገርን እዩ ብዘይ ውግእ እቲ ሃገር ክቕፅል ዘይክእል ወይ እውን ወልፊ ናይ ውግእ ልክዕ ከምዚ ወልፊ ናይ ቡን ዘለና ወይ ወልፊ ናይ ሽጋራ ወልፊ ናይ ውግእ ዘለዋ ብዘይ ውግእ ክትቅፅል ዘይትኽእል ሃገር ምዃና እዩ ዝንገር ኣሜሪካ ስለዚ ኩሉ እቲ ትገብሮ ዘላ ኣብቲ ናታ ዲኤንኤ ወይ ካብቲ ናይ ስነ ተሓሳስባ ፖለቲካዊ ኣካይዳ ናይ ኣሜሪካ ኣብ ውሽጢ ዝኣተወ እዩ ብቐሊሉ ክቅየር ዝኽእል ኣይኮነን ኣብ ብዙሓት ኢንተርቪዋት ናይ ሳያስ ፕረዚደንት ሳያስ ብተደጋጋሚ ነዚ ዝብሎ እዚ ነገር እዚ ክቕየር እዩ ክንብል ኣይንኽእል ኢና ምክንያቱ ካብ ድሕሪ ተመሊስና እንተርእናዮ ልምዲ ናይቲ ፖለቲካዊ ኣካይዳ ናይቲ ሃገር እዩ ስለዚ እዚ ክቕየር እዩ ኢልካ ምፅባይ ክቕየሩ ኣይክእሉን እዮም ኣይንብል ኢና ግን ክቕየር እዩ ኢልካ ምፅባይ የዋህነት ጥራይ ክኸውን ዝኽእል ብምባል ኣብ ብዙሕ ኢንተርቪው ናቲ ገሊፅዎ ኣሎ 16 years throughout its 240 plus years of history the US እነ ዘድር ዓቀፈ እነ ከኸጎድ ወረሰ
The U.S. accounted for about 80% of all post-World War II armed conflicts. The U.S. is also the number one. So, Samania Mitawit, Captain, Harry Kalakunat Alam, Zdegabaru Wugat, America, Zderrochotom Wekatawasa Atulom, Kamzohone, Samania Mitawit, Harry Kalakunat Alam, Mudu, Samania Mitawit Tukinat, ዝግበርዝነበረ አሜሪካ ተዋሳሎም ዝነበረት ማና ቻይና ሙሉ መሰላለውን አሜሪካ ከምድለይቶም ከጸልሙዋ violator of sovereignty and interferer in the internal affairs of other countries. According to reports, since the end of World War II, the US has sought to subvert more than 50 foreign governments, grossly interfered in elections in at least 30 countries. So America ድሕር ካላይ ኩናት ዓለም ከባቢ 50 ዝኾነ ሀገራት ፖለቲካዊ ስልጣን ንመቅያር ወይ ከዓ መንግስቲ ንምፍንቃልን ንምእላይን ኢዳ ከምዘእተወት በዓል ኣሜሪካ ዘውፅኦ ሓበሬታውን ኣሎ እቶም ናይ ሲኣይኤ ናይ ገለ ዝነበሩ ዘውፅዎ ሓበሬታታት እዩ ከምኡ ድማ ኣብ ምርጫታት ናይ 30 ሃገራት ኢዳ ከምዘእተወትን ነቲ ውፅኢት ከምዝቕየር ከምዝገበረትን ብዙሕ ቪድዮታት ኣብ ዝቐሪበልኩም ነይረ ናይ ኤፍቢኣይ ሓለፍቲ ዝነበሩ ናይ ሲኣይኤ ሓለፍቲ ዝነበሩ እዚ ኩነታት እዚ ኣሜሪካ ኣብ ምርጫ ናይ ካልኦት ሃገራት ኢዳ ከምትእቱ እዚ ኩሉ እናኾነት ከላ ግን እስቲ ብሰንኪቲ ሓይሊ ናይ ሚድያ ዘለዎም ሰባት ኣብ ልዕሊ ኣሜሪካ ዘለዎም ስእሊ ፅሙቕን ፖዘቲቭን ሓላይት ናይ ዲሞክራሲን ናይ ሰብኣዊ መሰላትን ገይሮም ስለ ዝቆፅርዋ እዩ ስለምንታይ ኢኖ እዚ የምፃልኩም ኣለኹ ኤርትራ ሓንቲ ካብተን ናይ ሂማን ራይትስ ክስ ዝወረዳ ስለ ዝኾነት ንእሽተይ ንስማዕያ ሽዑ ኣብ ናይ ኤርትራ ክሰግር And attempted assassination on over 50 foreign leaders. The US is also the number one source of antagonism on bloc confrontation. The US-led NATO is responsible for wars on Afghanistan, Iraq and Syria that killed more than 900,000 and created 30... ስለዚ ቻይና ብወቅዒ ነቲ ናይ ኣሜሪካ ጉድ ቀደም ከምዚ ኢላ ኮንፍሮንት ትገብራ ኣይነበረትን ከምዚ ኢላ ትገጥማ ኣይነበረትን ወላ ራሽያ እውን ከምዚ ኢሎም ይገጥምዎም ኣይነበሩን ሕጂ ግን እቲ ጉዳይ ስለዝተወደየ ፊት ንፊት ተገጣጠም ስለዝኾነ ነቲ ዘሎ ናይ ኣሜሪካ ጉዳም ናብ ሚድያ እናምፁ ኣሜሪካ ኣንፃሮም ክትዛረብ ከምዘይትኽእል ገብርዎ ኣለዎ ስለምንታይ ኣሜሪካ ዝገበሮ ተገበና ፀብፂብካ ዝውዳእ ስለዘይኮነ ጭብጢ ብጭብጢ ድማ ኣብ ዘበነ ሚድያ ስለዘለና ሕጂ ናብ ኤርትራ ክንሰግር ኢና rights report ኣብዚ ዝሓለፈ ናይ ዝሓለፈ ዓመት 2023 ናይ ሂማን ራይትስ ወይ ከዓ ሰብኣዊ መሰላት ሪፖርት ኣብ ዘውፅዎ ኤርትራ ሓንቲ ካብተን ግሰት ሰብኣዊ መሰላት እትፍፅም ብምባል ኣብቲ ሪፖርት ናይ ኣሜሪካ ዝሰፈረት እያ ነራ እስከ ከመይ መንግስቲ ኤርትራ ድማ መልሲ ይብሎም ኣደ ብርትዕ ዝበለ መልሲ ይብዎም ኣሎ ንስማዮ መስክል US Human Rights Report Slanderous Ritual Against Eritrea US State Department's Eritrea 2023 Human Rights Report once again peddles, with higher pitch this time round, a litany of its usual fallacious and long discredited accusations against the country. The overarching issue is of course whether the US has, in the first place, the credentials for an exclusive and innate legal and moral right to proselytize to and indict. So, Embassy Eritrea kab America zoutso magalati weka gibra malsi net America zout. zambaroto taqane weka kisi naisabaw masalat. ንክምልሱ ከለዉ መጀመርያ እቲ ናይ ሂማን ራይትስ ምሕላውን ዘይምሕላውን መቸም ኣብዚ ለንቀ ናይ ኣብ ትዊተር ትከታተሉን እንተኮይንኩም ኣብ ጂ ድራር ዝብል ኣብ ቻነል ናተይ ኣብ ትዊተር ኣብዚ እኳ ከምፅኦ ስለ ዘይክል ግህሰት ሰብኣዊ መሰላት ኣብ ልዕሊ ተምሃሮ ዩኒቨርሲቲ ናይ ኣሜሪካ ዝግበር ዘሎ ፖሊስ ናይ ኣሜሪካ ዝኽተሎ ዘሎ መንገዲ መዛረቢ ናይ ማዕከናት ዜና ናይ ዓለም ይኮይኑ ዘሎ ኣብ ዩቱብ ኣየምፅኦን እየ ዘለኹ ክልተ ቪድዮታት ፈቲነ ክሕልፍዎን ስለ ዘይከኣሉ ብሓፈሻ ኣብ ትዊተር ግን ነቲ ዝወፅእ ዘሎ ሓበሬታ ኣነ ኣሜሪካ ኣለኹን ግን ኣብዚ ሶሻል ሚድያ ዝዘውር ዘሎ ፖስት ይገብሩ ኣለኹ ፈለው ተገርኩም ናቦ ነቲ ኩነታት ነቲ ኣሜሪካ ኣብ ልዕሊ ኤርትራ ይኹን ኣብ ልዕሊ ካልኦት ሃገራት እትኽተሎ ፖሊሲ ናይ ውሽጣ ጉዳይ ክኸውን ከሎ ግን ሰብኣዊ መሰላት ከም ትግህስ ንነብሳ ክኸሱ ንነብሶም ክኸሱ ንነብሶም ክእግዱን ኣይክእሉን እዮም እዚ ከምዚ እናገበሩ ከሎ ኤርትራ ስለዝኸሰሰቶ ንኤርትራ ድማ ቀፃሊ ከም ልሙድ ተርእዮ ስለዝኾነ መንግስቲ ኤርትራ ድማ እንታይ ኢልዎ መጀመርያ ኣሜሪካ መን እዩ ስልጣን ሂብዋ ንካልኦት ሃገራት ናይ ሂማን ራይትስ ቫዮሌሽን ይገብሩ ኣለዉ ብምባል ንክትከስስን ንክትእግድንሲ መን ፖሊስ ናይ ዓለም ገይርዋ ንኣሜሪካ እዚ ስልጣን እዚ ዝሃበ ኣካል የለን በዓላ ናይ ሞራል ሓላፊት ወይ ድማ ፖሊስ ናይ ዓለም ኮይና ኣክት ስለትገብር ዘላ ንካልኦት ሃገራት ነተን ክትእግደን ትደሊ ነተን ክትሓስየን ትደሊ ሂማን ራይትስ ወይ ከዓ ሰብኣዊ መሰላት ተጉድሉ ኢኹም ወይ ትውግዱ ኣለኹም እናበለት ተብሎም ኣላ ልክ እዛ ለንቀነ ኣብዘን ነዛ ቪድዮ ኣብ ዝገብረላ ዘለዎ 2-3 መዓልቲ ይገብር ሜይቢ ስዑድ ዓረብ ሓድሽ ሓበሬታ ውፅእ ኣላ ንሱ ድማ ንእስራኤል መንግስቲ እስራኤል ዝነቅፍ ወይ ካብ ብርቱዕ ቋንቋ ኣንፃር መንግስቲ እስራኤል ንዝኽተል እስር ቤት ክትእትዎ ምዃና ገሊፅ ኣላ ሓደ ሰብ መሰሉ ተጠቂሙ ነቲ እስራኤል ኣብ ልዕሊ ቃዛ ንትገብሮ ዘላ ዝኹንን ወይ ከዓ ኣንፃሮም ተተዛሪብካ
نقصر بيت كتاعته كم تخيل كم نخوم خبر تخيل حقا هندي سالة أمريكا دما بعبي أدنا عود كم تقبله مخنياته إزي حق إزي ويكازي وسانة زي كد موسانة سعود عرب أمريكا مس أمريكا بزوح نيغوسيشنس ناي ديفنس نيغوسيشنس ويكا ناي مكل خال ويكا سرا ناي حقز ناي سراويت ويون ني سعودية بخميكة كالا غلالة تقل لنوح أكات عزنا برارسي ناب حادة مزازمي قريب وخمزلو السوق قاون تقوينو دم أمريكا سعودية مس إسرائيل زلو عزم دنا كأراكم زلو كم كدما كوناتي قريب زلو انتايا يكون أقركم دليه إزي سعودية تقبر زلو حقي سبعة مسالات مقها سبعة مسالات مغنياتو سعودية ويان أوشت سعودية نزلو دي كوني أبكال عالم نزلو كخونونون كبلون دليتو ميكاونز قبع سعودية قن كوم نخد قبر أمريكا تدالي الله ترى دي كوناسي كومو بمقبارة قنو عكتبها بنشارو نكالو تهجرات نوشت أو قدايات ناتي أوشت أو قدايات ناتي نزقبر متتتاو كقاومة ويزخون يخون متتخ قبرة خلوها human rights violation يقبر لو بمبالة تخصص China نتوم أسلام ناتا بتم عراب وقن ناتا زلو شنجان زبا زلو تقافع مالا هلكي تفس مالو مالو إلا تخصالا the same حقر أمريكا مالتي أبغازا أسلام كوتون خلوغن أسوارن بومبتاتن تركب زال هاجريا سلازي زياتهم نمورال حلفت كوني كولونيوم نبعلهم أب إيران أب ليبيا نو أب ليبيا أب إيران أب سوريا أب كالوت هاجرات زفوس موجبنا تبصيب كازي هدا كرسو كسابلو مع بيت فرد غريبهم كحطو زي كلو إن فاكت بيت فردي نا إنترناشنال كريمنال سكورت لنتانياهو نخي كسو قداخن قبر الكاينة بمبال زفر الرجل وهاجر نخالو تهاجرات جن كم دليتهم قصون قدون كلهم نبحق ست حساسية نعود ما يمتبق يرام زمل سلوزلو من كثير ترى Right, the whole world on matters of human rights and governance. This is indeed the cogent reason why the annual report is mostly shrugged off as an anachronistic and banal exercise that does not elicit serious response by most countries most of the times. That, in fact, what we have done in the past. Still, reminders might be useful from time to time. In this perspective, the Embassy of the State of Eritrea to the US categorically rejects the report's content, methodology, narrative, and its inherent and obvious ulterior. So, magasi embassy Eritrea neti magalati wayun habreta wayun wusana na America Eritrea nakhad kasa bkhullu maday kamzunosgon btarriru kamzunosgon ti nisat kobrazala trade konas musus ibiz khayzello tsabtsab wayka ትራኻ ናይቲ ከምዚ ኤርትራ ከምዚ ያናበልካ ጸለመ ዝግበር እውን ንዑውን ከም ትኾኑኖን ከም ትንፅጎን እዮም ዝገልፁ ዘለዉ ሪሊ ኤርትራ ሓንቲ ካብተን ግዳይ ናይቲ ናይ ኣሜሪካ ኩሉ ግዜ ንጸለመ ዝጥቀመሉ ፕሮፓጋንዳ ግዳይ ናቱ እዩ ናራቲቭ ኣንድ ኢትስ ኢንሄረንት ኣንድ ኦብቪየስ ኦልቴሪየር ሞቲቭስ ኢንዲድ ዘር ኢዝ ናቲንግ ኒው ኢን ዘ ኔቸር ኦፍ ዘ ሪፖርት ዛት ሾውስ ኤኒ ዲፓርቸር ፍሮም ዘ ፕሬዲክታብል ቪትሪዮል ኣጋንስት ኤሪትሪያ But in dwelling on the recent war of insurrection that raged in Ethiopia, the report once again illustrates that it is not the welfare of the Eritrean people or the issues of regional peace and stability on the basis of legality that matter most to the United States. As it was the case in past decades when US administrations compromised Eritrea's inalienable national rights on the altar of their overriding geostrategic interests, the current preoccupation and primary priority of the Biden administration remains the singular and dogged pursuit of these objectives at the expense of enduring peace, stability, and meaningful cooperation. In the first place, the credential So again, addition to the rio yegdas abitrgum zallowo izi dema kemabegesin ayte zigobro egaratatin tsunon tsaqtin nimqatsal zixtelwo policy Eritrea human rights tigiz ya tigizin mengis Eritrea nizbe Eritrea nuum zimilkat Eritrea wende mayna kinzarbon kinkatalun zixona kingebir nakhad magniatu America hagara human rights way kasaba masalat ketagudil kala zixassa akal yellen wizigda akal yellen selezi ሀገር ማለት ካ ኢንተርናሽናል ሎ ወይ ዓለም ለኻዊ ሕጊ መሰረት ናቱ እዩ ልውላውነት እዩ ልውላውነት ዘለዎን ሃገራት ማዕረ ዝኾነ ሓንቲ ልዕሊ ሓንቲ ክትከውን ኣይትኽእልን እያ እንተደይኮነ እቲ ልውላውነት ናይ ሓንቲ ላዕሊ እዩ ናይቲ ሓንቲ ድማ ታሕቲ ኢና ክንብል ስለዚ እዚ ኣሜሪካ እትኽተሎ ዘላ ፖሊሲ ናይ ብሓቂ ዝሕዝን እዩ እዚ ድማ ከም መሳርሒ ናይቲ ፖለቲካዊ ኣጀንዳ ናቶም ኮይኑ ፀኒሕን እዩ ብዛዕባ ዛርስ እዚ ቅድሚ ዝተወሰነ ዓመታት ፕሬዚደንት ኢሳያስ ተዛሪቡ ነይሩ እስከንስማዕ እዩ ኣዝየ ንሑዳት ዘይመንግስታውያን ማሕበራት ዝነጥፍላ ሃገር ኮይና እያ ፀኒሓ ማለት ሲቪክ ሶሳይቲስ ወንዱ ብዝሒ የለዋን ኣብዚ ሕጂ እዋን ከዓ እተን ዝርከበን ዘይመንግስታውያን ማሕበራት ክዕፀዋ ከም ዝተወሰነ ይምከር ኣሎ ናብዚ ውሳነ ዘብፅሐ ምክንያት እንታይ እዩ ምዚ ተኣሳሲሩ ኣመና ሽቁሩራት ማለት ኦቨር ሰንስቲቭ ንኸውን ኣለና ስለምንታይ ካብኣተን ዝርከብ ረብሓ ወላ እውን ሓንቲ ናቕፋ ይኹን ዘይንጥቀመሉ ዝብል ርእቶታት ኣሎ ነዚ ብከመይ ትምልከቶ
ማለሲ ብድላይካ ተካይዶ ፀወታ ኣይኮነን ብፅቡቅ ድሌት ትርዮ ነገር ኣይኮነን ሓደ እቲ ሲቪል ሶሳይቲ ዝበሃል እንታይ እዩ ኣበይ ኣበይ ከባቢታት እዩ ሲቪል ሶሳይቲ ዝሰርሕ ሲቪል ሶሳይቲ ንኣፍሪቃ ጥራይ ድዩ ዘድሊ ንሳልሲ ዓለም ጥራይ ድዩ ዘድሊ ወይ እውን ኣብቶም ንሳቶም ክጠዋዊዎም ዝደልዩ ሕብረተሰባት ድዩ ሲቪል ሶሳይቲ ሲቪል ሶሳይቲ እንታይ ትርጉሙ ዘይ መንግስታዊ ውድባት ኢና ክንዛርብ ንኽእል ሃገራውያን ማሕበራት ከም ሃማዴ ሃማመተ ሃኮስአ ካልኦት ተፈላለዩ ማሕበራት እውን ኢልና ንዛርብ ንኽእል ሕብረተሰብ ሲ ንተፈላለዩ ንጥፈታት ብማሕበር ደረጃ ከካይዶም ክኽእል ሲ ንቡር ፀበል ድዩ ንግደ ድዩ ተፈላለዩ ካልኦትኩም ማሕበራዊ ንጥፈታት እዮም ፀገም ከምዚኦም ዝኣመሰሉ ተርእዮታት ናይ ሕብረተሰባት ኣብ መወዳእታ ናይ ስለያ ትካላት ናይ ስለያ ትካላት ሕማም እናታቶም እንታይ እዩ ብዝኾነ ከም ዝኣመሰለ ተርእዮ ከም ጉልባብ መሳርሒ ክትገብሮ ስለ ትኽእል ኣነ እንሆለኹ ናይ ስለያ ሰብዮ ክስሊ መፅ ኣለኹ ኣነ ሸርሒ ተልእኮ ተዋሂብኒ ኣለ ክሸሪሐሊ መፅካ በዚ ሕጂ ንሪኦ ዘለና ኣብ ኣፍሪቃ ብፍላይ ናይተን መንግስትታት መተካእታ ኢኻ ተምፅእ ወይ ማዕረ ማዕረተን መንግስትታት መተካእታ ዝኾኑ ኣወዳድባታት ክህልዎ ካልዎ ዝቐዲምና ንጠቕሶ ዝነበርና ናይ ፅልዋ ከባቢታት ወይ ክሊ ዝበሃል ኣወዳድባታት ክህልዎ ካልዎ ዝቐዲምና ንጠቕሶ ዝነበርና ናይ ፅልዋ ከባቢታት ወይ ክሊ ዝበሃል እንተደኣ መጋበርያ ዝኾኑ ስርዓታት መጋበርያ ዝኾኑ ስልጣናት ኣልዮም ኮይኖም ብጉቡድ ማለት እዩ ብታሕትታሕቲ ከዓ ትካላት ናይ መንግስቲ ናይ ስለያ ናይ ፀጥታ ናይ ፖሊስ ናይ ሓደ ዝበሃሉ ትካላት ንሳቶምን መጋበርያ ኮኑ እዚኦም ጥራይ ስለ ዘይኣኽሉ ማዕሪ ማዕሪኦም ብጉልባብ ሲቪል ሶሳይቲ ሲቪል ሶሳይቲ ትርጉሙ ኸይሩ ማለት እዩ ናብታ ሃገር ዘሎ ማሕበራዊ ባህላዊ ቁጠባዊ ፀጥታዊ ኩነታት ክትዝውር ክትክእል ምእንቲ ኣብ ደሪኻ እዋን ተውልዕኹም ተኸውሞ ኣብ ዘየድለካ ግዜ ተጥፍኦ ንንበይኑ ተልእኮታት እናሃብካ ተስርሖ ስለ ዝኸውን ሎሚ ሓደ ብሓደ ኣብ ዝኾነት ከባቢ ናይ ኣፍሪቃ ዋላ ወፃኢ ካብ ኣፍሪካ እውን እዚ ብሽም ሲቪል ሶሳይቲ ተባሂሉ ዝንቀሳቐስ ሓይልታት መን ምውሎም ኣብኡ ዝሰርሑ ሰራሕተኛታት ኣብያተ ፅሕፈት ከፊቶም መካይን ሒዞም ኮምፒተራት ገይሮም ካልእ ዝንቀሳቀሱ መን ይኸፍሎም ብብስ መን ይኽፈሎም ንመን እዩ ዝዋሃብቲ ሓገዝ ንምንታይ ዕላማታት እዩ ዝኸይድ እንታይ ዓይነት ንዓብዮም ዝፈጥሩ ኣብ ውሽጢ ሕብረተሰብ ንድሕሪልና ብንሃና ምርጫ ዘይኮነስ ብምርጫ ናይቶም ነዞም ሲቪል ሶሳይቲ እናበሉ መጋበርያ ክኾንዎም ምእንቲ ኣብ ገለገል እዩ ስርብሎም ሰባት ዋላ ጥዑይ ሲቪል ሶሳይቲ እናሃለዎ ከሎ ሓደ ኣጀንት ትብሎ ወይ ናታቶም ኣሰት ትብልዎም ይእትውሉ ኣብ መንጎ ኮይኑ ነቲ ንጥፈታት ዝከታተል ሓበሬታ ዘመሓላልፍ ብተፈላለየ መንገዲ ሕጂካት ናይ ሓበሬታ መተሓላለፊ መንገዲ ምዚ መራኸቢታት ቴክኖሎጂ ኣዝዩ ማዕቢሉ ስለዝኾነ ከምኡ ጌርካትር ኣብ ውሽጢ ዘን 20 ዓመታት ሓደ ብሓደ ነንበይኖም ተመክሮታት ተርእናዮም እቲ ጉሩህ ተበግሶ ቀደም ብሽም ሃይማኖታዊ ትካላት ንፅጉማት ከባቢታት ክሕግዙ ተፈላለየ ረድኤት ክገብሩ ዝብገሱ ነይሮም ብልቢ ምቕንዕና እዚአን ትካላት እዚኣተን ዓይነን ካብ ዝቓሎም ካብ ዝጅምራ ግዜ ግን ብከፊል ወይ ብሙሉእ መጋበርያ ናታተን ተልእኮታት እናኾኑ እዮም መፅኦም ይኹን ከምኡ ኸ ፀገም የለን ንሕና ደሰክፍ ነገር የለና ምክንያቱ ኣዛና ጥዑዩ ኣዒንታትና እውን ፅቡቅ ይድርኢ ሳንቲም ሒዝካ መፅኢካ ክትሰርሕ ዘለካ ፅቡቅ ሳንቲም ሒዝካ ክትበኒ መፅኻ እዚ ሳንቲም ምንታይ መዓልታ ዋላ ቅርሺ ትኹን ከማን ኣነ ፀሒም ዘይብለይ ግን ብቅርሺ ክልተ ቅርሺ ሚሊዮን ክልተ ሚሊዮን መፅኻ ካልእ ስራዕ ንድሃር ክትሰርሕ ዘለካ መንግስቲ ብኣካሉ ደው ኢሉ ከሎ ክንዲ ናይ መንግስቲ ዓቕምን ትካላዊ ኣሰራርሓ ናይ መንግስቲ ንድሕይል መተካእታ ንዕኡ ዝብሕጉግ ዓይነት ኣሰራርሓታት ትሰርሕ መንግስቲ ናቱ እስትራቴጂ ናቱ ውጥናት ናቱ ፕሮግራማት ናቱ ፕሮጀክትታት እናሃለዎ ከሎ ንስኻ ብጎኒ መፅኻ ንዕኡ ክትዘርብ በየ ናይ ረብሓን ምንታይ ዕላማታት መንግስቲ ንህዝቡ ከምዘይሓሊ ኣምሲልካ ንስኻ ሓላይ ናይ ህዝቢ መሲልካ ከተብል መብዛሕተንካ ናይ ንግግድ ትካላት እዮም ኮይነ ሎሚ ገንዘብ ኮፍ ኢሎም ናታቶም ናይ ሪታርመንት ቤነፊት ዘይኮነስ በዘን ትካላት እዚኣተን ውሕስነት ናይ መልዕልኦም ዝገብርዎን መዕለያ ይብሎምን ብድምር ኣብ ሲድሕዳቃቲኖ ኣረቅቲ ዝኾኑ ሕማም ኣባዚሖም ፈውሲ ዝዕጥኑ ንጤናን ደጊፎም ንቕኑዕ ዘቕንኑ ቀደም ዝፈልጦም ቆርበት ከይተኸድኑ ንሪመይ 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 እንተይኑ ንሪመይ ንሪመይ ንሪመይ
قالوا صنع قالوا ذهبي حتى قالوا صنع قالوا حموش تقول عواليدوس أو عدوال الحجي قال مالتي حجي كنت هيك زي ما تقرأ إيه نيرا كيدار إيه نيرا قال مالتي ولا زي حجي مسكركو انتهي ولو زي اسكا كم يتزان تحعل لن قالي لي مالتي تحري علن وتادر نايدر قي نير وتادر نايدر قي نيرو قال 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 مو داتا تي مزح وحات أتيا بتقى شعبيات أشو مسأتو يا أو عدوى كوفي له حدار قير مالتي بك امام بام انا سلام بلن بحقوي قليل كبز بودو ناي زي بيت سرنا زانتاسي سخط رايحه اخري خنا وتهدر نايدر غنير كان شعبي حتى طفسي وتهدر نايدر غنير كان قنع قال سنات كاينيرو امام ما انا بحقوي انا باخي حبس كبز كل بيت سر مع سلام بلن انا هناك سبعات تاع الطرسي مزدرغو خيني ان شاء الله متفاخوني راه قليل قليل ما حدس ازي الفوتو كم زينيرو مالتي طبعا تقول عدوى حمش تقول عواليدوس او عدوى الحجك زيا حنت كابتن منالبات تحايزك زارب امسكن غصل سالساي دخا هاجر وي دخا حزبي حتى منجست زبل فلسفنا انا شحيا زقا حدا مقالس مخنياتنا حزبي اترا لومي ابو اسرائيل حدا كفل زمن بيزيك هما نيدس بالا ملسن بقى زقد 400 عامت عالم تاريخ زغبرتو لما بقى ولا وصا زلو كلبي دمو زو كلهم سي مغبم روتيل كان في السوبر ماركت خاطر وسطو بصعبته من كم زغرم زملكو تلقى زي اسولس بلي عياني ريم زو رخا انسسا مالته اتي سالساي دخا هاجر راح زلو سرعتي فصيمو شعبيا كتفط راح زلو سرعتي فصيمو كتفط راح زلو سرعتي ابزي احجي نحوحات كمان ابزي عايز وقسمه يا غريتا ولا داي ملكتني هون كن كاني شعبي يخصن حقس على من زغبر عدل سلاذهبو مسحيلو مسلطنو زفلطو واخا خلو معناتي بطعمي مسفلطو لعلينا نحنا دحرينا فليقنا مسو مفلطو يا سراويت غيرهم كلكيلومزي سويلهم يمهرو وي يونيفرسيتي يسرحو وي هوسبيتال يسرحو ودغاح الفو اوراجانا اوراجاي باس على اوراج كم هي مخب لك معين عفانه باس انا فنجح اخذ واخذ عمسه كان دي انس زين هذا اللي غدا كم زغير سبات كباس يصبح نكون عين عفان فلالين اربع احمد حمد ستينا بحسا علي دفلالله فلالله توداي اوه صوت تصفى تصفى مو بتصفى دي بلو انت هدي يفلت رأس وراج هذا من تأقدام حدر حتى عمّا عندي سنف عندي موت عندي عروب عندي بطوك من العروب عندي بتفلت عندي هاسقع سنف هو ما بسو زي مكرك اللغة أقويني ودها مش تعمات كباي مش فلا لقدام حدر مش كون عندي قوي دا خمي غيرو خمو قبر واي ودر قمتي لقدام حدرات أو راجع فلنت الله مرحلة ازيك عليه تابل عدي فلت عدوس ما اسيس كبل قيش دي فلت قدام قدام كتف دوار دن هيمانو سن ما اسمع عدي بتخزان قيدو هيمانو كم دي فلت وين الزر ايش ما اسكي فقر ماكا اها ايه شكي فكا يا هوانا اخلو اخو نقرا كاسي ها سريعة يعني استغفر الله استغفر الله استغفر الله استغفر الله استغفر الله بس ما انبل بس ما انبل نعم بوها اي تبل قومي تبل تازو بلا ترحاس قومي تقبرنا انا يا عمنا ترحاس الفوت قاقل لها اخوة قاقل افنشونا عقا مسل افنشو اها تحميمي حا مسلن اها افنش انا افنش امسل قول يا الله قلت مسل سقوة لندو قلها سالنو بقى دمون انا شو عطا مع البيتا الدعسات كل بلت اها كهنا دلي هزوين دل لو غير ايها بينا ارقي مين يري مساقوا هاي اني غير ترقو اما عجن تاينك بيه طيب ودها تقول غير لير الفا حوي محرين اقارك مروه مغلين اقارك مروه منغستو حدا غزي شو حدا غزي صويوس اخيبا صويو ابتا اخيبا انتايلو حنت نغرا انا فليكيلو اريتراو دي حوسو عوض كم زي اللي فليكيلو يزبال حجي بتاريخنا ايثيوبيا دحري تمليسو تبو غيري دفلت السو مخنياتو كل عواتات ايثيوبيا تجار الله اريتراو دي حوسا عوض يلان اريتراويان وزا حق جاي فلطوات اب سومال استغبر وفري بعلامان عمدو يمذكروا لجنان رامان عمدو امان عمدو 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 او عمدو يذكروا
بعد مليليك نبعله كاب شيح عمهارا عند أبرري أبرري إرتراوي نتا نايتاليان ديبيا غيرو نتا نايتاليان دفشللو من قصة إلي مريم دقيموا أب سنبل أكيوم سلاسان سلستين نفرتي كاقاتلو خلو أمو أبتي أمون زبها البوتا أبتي دلدول حلوان لو زبها البوتا جاقونو أكيوم نتا ترقيت يأخفت سمو خلو أبا حادي جدنا تسوي مجبحيتو من قصة إلي مريم مجيمان زورو رحيدو سلاسان سلستين نفرتي بطا عينتو كما خاق الله حسابا أبيلو سراويكي كيوبيا مالي حجي نتي جبنا كوغوت وريو انت يجيلو اذا حدا كطوم بتيتاتكم ايثيوبيا عصرتكم دنت زلوه زي اي موردان يلو بكبر قبر ويلو تليان قتلوا اب بعد دوك اما خلى دي شعبا ترتقوا يعني حجي زين جهران تمكحت زبال زاربا ديكونس جبوت تاريخي بتون مس مس سراوي تليان بتصنحو يدومن غرومن دقرصوم تم بامو يدعل الكوخه كنتم تخونو خام سراوي ايتيوبيا انصار سراوي تليان كوتوغي يوم يوم تاريخ زكري حجس تاريخنا تاريخا تاريخ زمتان تاريخ سلامو زبراسيا يخون امبر تاريخ تجننت تسرحلو لمسالكا نكبراتكا انتخوينو نزل على مسكا يزن طولي جبيا ويا أبقو في خلقك إيقار عمرك إيقود نحريكا عمرك رزلو قداي سخون التبون وترها قري وترزع عدي وترها قري أقري أقري نزلت عدي يسعدوا ولا يفهموا زلون زنبر التاريخ زباحت يغون سهر فرق زيرو زيرو من النات بلاوي تحطو بزي ولول لباي وزي يختمتو زباوات إنا إذو كلو سنكولات تحكمنا نبلك هلنا بملايين أما أكل تقرأي بتلفزيون تقريب إنا نحن كنا نجلس لنا تشارك هذي يخم يخم إستخع علي سلطاني قمني النازويل بهتس أول تشارك يخم يخم قال لي بزرعنا يمن صراحة في المتاثة بتقرأي من مغزة لها متخاذ لها هو حجي زمتني هو ما سي فيلم مصرح لي متي كابزي كابز حلف بتقراي تفصمت عشمو الشعبيه بتقراي تفصم جنوسايدسي بخفيل نمس نادوس انا ها بموياي كساته في لي متي مالتي حنت درست نيره يرتاو تواسع يدليم اجي سم مستشجرت لحد حدا سما رقيب وامساي انا ها بعليك صرح لي متي مالتي ابت بتقراي تفصمت عشموسي انس بعلي بموياي سي كساته في لي متي لالو نتصرح جميلكم مره هو تودي امبر تودي تودي لكم تاع عنكفكم دحاني هو قالوا قال انا يباجت قال عنكفات الله نايت واسعتي قال معناته قال ايرتراين تواسعت ونسلا زليو كان يسوي كركب سلا دي تقال بزكاي قال قمتات قال قرب ابزيا انترفيو زيا الامان السنا وزخدلو ني حدا ايرتراويان فصمو جينوسايد بسالسا كار زي ترغاغته ዝኾነ ይኹን መረጋገጽ ዘይቀረበሉ ንዕኡ ክትስንድ ኢልዩ መፅኡ ግዱስ ትግራዋይ ንታሪክ ናይ ትግራይ ወይ እውን ነቲ ትግራይ ዝብልዎ ዘለዉ ንሓንቲ ትግራይ እንታይ ከም ዝብሉ ዘለዉ ካብ ኣፎም ደይ ንሰምዖ ኣብ ዓለም እንፍለጠሉ ሕዚ ብሓሶት ፍልፍሉን ካብ መራሕቲ ሕዝን ካብኡ ብሰይጣናዊ ቅንኢ ብሰይጣናዊ ቅንኢ ቀዳሞት መንፈሳዊ ቅንኢ ዘይብልና ካብኡ ቀፂሉ ድማ ብስርቂ ብገልሴና እዚታት ባይዚ ስርቂ ብጣዕሚ እዩ ባህልና ኣዋ ምክንያቱም መለስ ስለትሕዘና መስመር እኒኣ ተተጋሚካ ወንጀል እዩ ተምሊጥካ ስራሕ እዩ ዝበለና ማለት እዩ ንሕና ለና መለስ መስመር ሒዝና
ይኸው ና ሰርቅና ነስረቃ ተገተትሒዝና ስለልተተሓዝና ማሕበረሰብ ዓለም እንታይ ገይርዎ ወንጀል እዩታት ነይሩ ግን ኤንወይ ድሓን እዩ ኣብዚ ከባቢ ካብተን ቤን ውፅእ ኢልካ ኣግበ ድበሃል ዓዲ ኣሎ ሰብ ከም ንሪኦ ዘለና ተመስገን ኮሚድያን እቲ ደንበ ተቃውሞ ኣብ ከመይ ደረጃ ከም ዝወደቐ እዚ ሓደ መርኣያ እዩ በብሓደ ትግራይ እናኸዱ ኢዶም ይህብለዉ ኢትካም ሃብ ትራይ ዘይኮነስ ኣብ ትግራይ ከድካ ኣብዝያ ሸው ናይዝያ ብራኸ ሸው ከይዶም ንዛ ዘዲኻ ክትብሎ ወይስ ከምኡ ንኤርትራ ብዝለዓለ ደረጃ መናይ ስዕር ዝያዳ ንኤርትራ የበላሹ ሽም ኤርትራ ታሪክ ኤርትራ ከመይ ጌርና ነበላሹ ኣብታ ፊልሚ ንሱ ክሳር ሓይሉ ኸይዱ ዘሎ ምስ ዝዋሳእ ኤርትራዊ ተሳይኑ ኣይ ወንደር ዋይ ንበዓሉ እዙ ሓደ መርኣያ እዩ ምክንያቱ ንሱ ጥራይ ሓደ ካብዚ ኩሉ ህዝቢ ነዚ ጉዳይ እዚ ክሰርሐ ኢሉ ምኻዱ ንበዕሉ መርኣያዊ እዩ ዘለዎ ቅድሚ ሕጂ እውን ኣብቲ ንሱ ዝኸዶ ዘሎ መንገዲ ምሳይ ኤርትራውያን ክዋሱ ኣይደለዩን ኢሉ እዚ ንበዕሉ ሓደ ግብረ መልሲ እዩ ስለዚ እቲ ዝገብሮ ዘሎ ስጉምቲ ንክሳብ ነቲ ኣብ ኤርትራ ዘሎ መንግስቲ ንምቕያር ዘይኮነስ ኣንፃር ኤርትራውነት ክንዲምንታይ ፅልኢ ከም ዘለዎ እዩ ዘርእየካ ካብኡ ዝገድድ ከ ኣብ እንዳ ሰይጣን ክኣቱ ከምዝኽእል ነቲ ዘለዎ ውሽጣዊ ዘለዎ ፅልኢ ንምንፅብራቅ ወይ ንዑ ንምግሃድ ኣብ ዝኾነ ቦታ ክኣቱ ከም ዝኽእል ኣብዚ ዋን እዚ ነቲ ዘሎ ቁስሊ ክድብስ ዝኽእል ወይ ክሕውስ ዝኽእል ሰብ ዳይ ዘድሊ እምበር ነቲ ዘሎ ፀገም ነቲ ዘሎ ምፍልላይ ከጋድዱ ዝኽእሉ ላምባ ክቅስቅሱ ዝኽእሉ ሰባት ከምዝተመስገን ዝገብሮ ዘሎ ናይ ብሓቂ ዝሕዝን ወላ ሓንቲ ለውጢ ከዓ ከምፅእ ኣይኮነን ወላ ሓንቲ ለውጢ ከምፅእ ኣይኮነን እቲ ደንበ ተቃውሞ ዝኸዶ ዝነበረ መንገዲ ካብ መዓልቲ ናብ መዓልቲ እናሃሰሰት እናወደቐን እዩ ዝኸይድ ዘሎ ንፁር ስእሊ ስለዘየለ ንዑ ምናልባት ሓንቲ ፅብቅቲ ስራሕ ክትከውን ትኽእል እያ እዚኣ ምክንያቱ ካልኦት ክሰርሕዋ ዘይደልዩ ንሱ ጥራይ ክሰርሓ ዝኽእል እተኮይኑ ብዋጋ እውን ክቡር ክኸውን ይኽእል እዩ በቲ ኮይኑ በቲ ግን እቲ ጉዳይ ንፁር ገይሩ እዩ ዝዛረበ ዘሎ ነቶም ኤርትራ ንኣብነት ኣብ ዘሎ ሓንቲ ምስክርነት So that you can crush grain, but not crush human beings with tanks, like the Ethiopians did in Shu'aib. If they can do such brutal acts, it's because other nations keep silent. Because of this complicity, our land is burning, our trees and grass, even rocks are melting because of fire. We know that you can crush grain. ኣብ ኤርትራ ምናልባት ናይ ጀኖሳይድ ፍሉይ ወልፊ ወይ ፍሉይ ፍቅሪ እንተለዎ ተመስገን እቲዝዓበየ ጀኖሳይድ ወይ እውን ግፍዒ ኣብ ኤርትራ ተፈፂሙ ብመንከ ተፈፂሙ መሲልካ ነታ ባሕጎካ ተሰሊፍሉ ዝነበረ መንዓካ ድማ ከም ሂሮ ናትካ ትቆፅሮ ዘለካ ኣብ ኤርትራ እቲ ህዝቢ ኤርትራ ዘገድሰካ ነይሩ እንተዝኸውን መጀመርያ ግፍዒ ዝወረዶ ኣብ ሓደ ቦታ ዘይኮነ ኣብ ብዙሕ ቦታታት ግፍዒ ዝወረዶ መፍትሒ ዘይወፃሉ ህዝቢ ኤርትራ እዩ ብመን ተፈፂሙ ናይ ሃይለ ስላሴ ሓይሊ ብናይ ደርጊ ሓይሊ ማለት እዩ እዚኣ ትዛረብ ዝነበረት ካብ ሽዕብ እዩ ሽዕብ ማለት ብታንክታት ናይ ደርጊ ዝተረገፀ ህዝቢ ማለት እዩ ድሕሪ ህዝቢ ኤርትራ ዘገድሰካ ነይሩ እንተዝኸውን ታሪክ ህዝቢ ኤርትራ ንዓኻ ዝኾነ ትርጉም ነይርዎ እንተዝኸውን መጀመርያ ብዛዕባኡ ዶኩመንት ንክትገብር ምተበገስካ እዚ ግን ካብ ልዑል ኤርትራዊ እንተኮይኑ ነፍሰ ፅልኣት ክብሎ ክእላነ ድሕሪ ኤርትራዊ ተዘይኮይኑ እውን ኦልሬዲ እውን ነቲ ንህዝቢ ኤርትራ ንክቐትል ኢሉ ተሰሊፉ ዝነበረ ሰራዊት ንሱ ሂሮ ናቱ ንድሕሪ ኮይኑ ፖለቲካዊ ይኹን ኣረዳድኣ ናቱ ናበይ ገፁ ከይዱ ከም ዘሎ ርዱ እዩ እቲ ፅቡቅ ነገር እንታይ ይመስለኩም ኣብ ትግራይ ከይዶም ከምዚ ዓይነት ክዛረቡ ከለዉ እቲ ዲሞክራሲን ፍትሒ ንህዝቢ ኤርትራ ኢሎም ዝዛረብዎ ዝነበሩ ክሳብ ክንደይ ሓሶት ከም ዝነበረ እዮም ዘግድልካ እዚ ድማ ነቲ ህዝቢ ኤርትራ መመሊሱ እዩ ዝንፅረሉ ዘሎ ሓደ ነገር ካብዚኣቶም እናበርሀ ዝመፅእ ዘሎ ካበይ ጀመረ እዩ ተይልና ድማ ካብታ ናይ ትግራይ ውግእ ካብ ትጅምር ናይ ትግራይ ውግእ ካብ ዝጅመር እቲ ኣብ ደንበ ተቃውሞ ናይ ኤርትራ ኮይኑ ንፍትሒ ንህዝቢ ኤርትራ እየ ዝቃለስ ዝብል ዝነበረ ካብታ መዓልቲ እቲይ ክንፅር ጀሚሩ እቲ ኩነታት ዕላማ ናይ ሰብ እንታይ ምዃኑ ንናይ ትግራይ ሓርነት ንዓባይ ትግራይ ድዩ ዝቃለስ ዘሎ ወይስ ንህዝቢ ኤርትራ ንህዝቢ ኤርትራ ንድሕሪ ኮይንካ ትቃለስ ዘለካ ኣብ ሕማቕን ፅቡቕን ምስ ህዝቢ ኤርትራ ይካደው ትብል ሽዑ ትፀላይ ትደልዮ ነገር ምስ ተቀየረ ድሕሪ ኢኻ ንመንግስትናትካ ወይ ነቲ ኣብ ኤርትራ ዘሎ ለውጢ ትሓስብ እምበር ምስቲ ፀላይ ነቲ ሃገር ንኸጥፍ ኢሉ ዝዓጢቑ ዝዋጋእ ዘሎ ምስ ዓጢቕካ ትዋጋእ ተለካ ንስኻ ናይቲ ምስ ዓጢቕካሉ ዘለካ ኣጀንዳ ዳልካ ትገብር ዘለካ እምበር ነቲ ሓይልቲ ስዒርካ ኣብ ኤርትራ ለውጢ ከተምፅእ ከምዘይትደሊ ዝኾነ ሰብ ክኣምነካ ይክእልኒ እዩ ስለዚ ኩሉ እቲ ዝኸድዎ ዘለዎ መንገዲ ካብ መዓልቲ ናብ መዓልቲ ኣክንዲ ነቲ ዕላማዎም ንቅድሚ ድወስድ 6 ሜትሮ ንድሕሪ ድወስድ ኩነታት ምዃኑ እዚኣ ኣገዳሲት ዘበዋ ናይ ኣወል ስዒድ ክንዳ ንክእል ኢና እስከዚኣ ንስማዕ እያ
ርኢና ጥዒምና መንጊድና ብሬቕሪቕ ኢልና ኣይኮንና ንብል ዘለና ንኽርህወና እንታይ ንግበር እዩ ድብል ዘሎ ኩሉ ንኽጥዕመና እንታይ ንግበር ኢና ንብል ዘለና ኩሉና ኣነ በቃ ውሃ ደበለን ኣብራ ንነብር ኣለና ውሃ ደይበልና ከምኡ እንተልና መዋላ መንግስቲ በዕሉ ሓሲኹም ክብለና እዩ ደይደ ከምኡ ኣይኮንና ንብል ዘለና ግን ናብኡ ንክንበፅሕ እንታይ ንግበር ኢና ንብል ዘለና ፈላሶ ምስራሕ እምኒ ብልዕሊ እምኒ ጌርካ ሰማይ ጠቀስ ህንፃ ምስራሕ እሱ ንማንም ተልመደን ናይ ፖለቲካ ድፈልጦ ኢኖ ሃህው ዩ ናይ ፖለቲካ ብመንደቓ ተቐሊጡ ስመራ ክንሪያ ኮ ሕብሪ ከም ደድልያ ማንም ሰብ ጠፊይዎ ማለት ኣይኮነን ግን ሃገር ትበሃል ብዓንዲ ርእሳ ክትህልወካ ኣለዋ ሕብሪ ክትለኽያ ሃገር ተሃሉ ዶ ኣይተሃሉ እዩ ፀኒሑ ዝውግእ ናይ ህላወ ሃገር እዩ ናይ ምጅላሕ መንነት እዩ ፀኒሑ እናውግእ የለኹምን ከም ህዝቢ ዝብሉና እዮም ዘለዉ እዞም መዋግእትና 200 ኪሎ ሜትር ባሕሪ ማይንሳሓ ገይሮሞ ናትና እዩ ኣነ የድ ወስዶ ኣነ የድ ወስዳ ትብል ኢኻ ንባሕሪ ስጋዕ ከምዚ ዓይነት ውጊእ እዩ ደሎኖ እንታይ እንታይ ውግኣት ነይሮም ኣብዚ ገለ ክትሰምዕዎም ኢኹም ፋብሪካታት ገለ መለ ዝብሉ ነገራት ናትና ፋብሪካ ዓንዩ ኣስመራ ይተበለትን ገለ መለ ዝብሉ ምሻለዉ ንዑ መሊሰሎም ኣለኹ ኣብ ከባቢ ፍርቂ ዶ ትኸውን ኣብዚ መሊሰ እንታይ ይገብር ኣሎ እንታይ ይገጥመ ኣሎ ይግምቱ እምበር ቅድሚኦም ዘሎ ስለ ዝኽልክሎም መሰናኽሉ ይግምትዎን እዮም ገለገለ ድማ ትፅቢት ነዊሕዎም ባዕልና መገድና ክንፀርግ ክንፍትን ኢና ኢሎም ጎዞሞኦም ደርብዮም መስርዖም በቲቖም ካልእ መገዲ ኸናዲ ይኸዱ ኣፍላይ ተስፋ ግን ዝተረፉ ኣባላታ ሒዛ ዱር ፀገም እንዳፀንፀለት ትጓዓዝ ተስፋ ዝቆረፁ እታ ኣብ ቅድሚኦም ትፀንሖም ዘላ ጥጣሕቲ መገዲ ጥራይ ዝርዩ መራሒ ምምራር ይቕፅሉ ግላ ቐልጢፉ ዘየብፅሓ እዚኣ ኣወል ክብላ ዝፀንሐት ንሳያታሓቶ ኣብ ኤርትራ ዘሎ ፀገም ዘይረኣዩ ኤርትራዊ የለን ህፅረታት ኣብ ኤርትራ ዘሎ ዘይረኣዩ ሰብ የለን ነቲ ዘሎ ፀገማት ቤናይ ዓይኒ ቤናይ ኣጠማምታት ጥምቶ እዩ ኣብ ኤርትራ ዘሎ ዝኾነ ይኹን ዜጋ ይኹን መንግስቲ ዋላ እውን እኮ እቲ መንግስቲ ንኣብነት እትገለ ካብቶም ተቃወምቲ እንታይ ብልፀኒ እዩ ሃብታም መንግስቲ ድኻ ህዝቢ ሃብታም እንተዝኸውን ዳኣመኒ ባዕሉ ፅቡቅ ዘይነብርቲ መንግስቲ እቶም ኣባላት ናቱ ሲ ኣብ ምንታይ ፍሉይ ነገር ረኺብካ ኣሎ ወይ እንታይ ፍሉይ ነገር ስለ ዘለዎም እዮም ሃብታም መንግስቲ ክትብለኪ ኢልካ ስለ እንታይ ንማለት እዩ እቲ ኣብቲ ኤርትራ ዘሎ እታ ኣወል ዝብላ ፀንሐ እዩ ኩሉ እቲ ሕፅረታት ርዱ እዩ ነይ ናይ ቀዳምነት ንሃብ ነተን ዘለዋ ንሃብቲ ቦያ ለኺና ንፀላዩ ዘነረክባት ሃገር ወይስ ነቲ ዘለና ነቲ ሃገር ንምክልኻል ንምድሓንን ስዒርና ድሕሪዩ ቀሲልና ናብ ልምዓት ንምብገስ ስለዚ እቲ ሃገር ኣይ ቲንክ ትሕቶ እቲ ሃገር ዝመረፀቶ እቲ ውፅኢት ናቱ እዚ ሕጂ ንሪዮ ዘለና እዩ ኪንኡ ክኸይድ ዝኽእል ብዙሕ መግለፂ ወይ ንከተረዶ ትፅዕር ሰብን ክህሉ የብሉን ብዙሕ ኣየድልዮን እዩ ምክንያቱ ኤርትራዊቲ ኮይኑ እቲ ክውንነት ኣባይታ ዘሎ ንፁር ስለዝኾነ ኣወል ድማ ኣብዚያ ቪድዮ እዚኣ ፅቡቅ ገይሩ ገሊፅዎ ነይሩ ቀደም እዩ ነዚኣ ቪድዮ ገይርዋ ነይሩ ናይ ሆፕ ካብዚ ተረዲና ብኩሉ ዓይነት መንገዲ ዝመፅእ ዘሎ ፈተናታት ኣብቲ ናይ ቀደም ሓድነት ናይ ህዝቢ ኤርትራ ረጊዝና እንተኸይድና ክስገር ይኽእል እዩ ዝብል እምነት ኣለኒ ኣይ ሆፕ ነቲ ፅቡቅ ናይ ኤርትራ ንክንርኢ ድማ የብቃዓና እናበልኩ ፕሊስ ላይክ ግበሩ ስፖርት ግበሩ ደገፍናትኩም ሃቦ ርእቶናትኩም ግደፍ እናበልኩ ንኩልና ክጠቅም ትኽእል ነዚኣ ለብዋ ክከትፈልኩም እየ ሕብረተሰብና ንክቅየር ነፍስ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ እዚኦም ሕብረተሰብ እዚኦም ነፍስ ወከፍ ሳንቲም ኣብዘይ ቦታ ኣይትወድቕን እያ ዘየድልዮም መጋየፂ ኣይገዝኡን እዮም ገንዘቦም ብኣገባብ ይሕዝዎ ኢንቨስት ይገብርዎ ስቶክ ማርኬት ከምኡ ክሪፕቶ ኣዝዩ ኣገዳሲ ኣብዚ ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ ኣይቲ ኣብ ኢንጂነሪንግ ኣብ ቢዝነስ ዝለዓለ ተኩረኣለዎም ዳትስ ዋይ ድማ ማይክሮሶፍትን ጉግልን ብህንዳውያን ከምኡ ኣብ ካልእ ኤስያውያን ዝመርሑ ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛድዩ ቢዝነስ ብምህናፅ እዮም ዝዓብዩ ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና ከምኦም ንክንዓቢ ሃየተሻሞ ሽግር ግጠሞ ክንደ ጀጋኑ እጃ ዝኾኑ ትላብዮምኸ ኢሎም ሓደራ ወርቂ ክትስለም ዓባይ ኤርትራ መን ወሪስዋ ጾማ ክትሓድር ዓዲ መን ኮይና ጥምያ ክትነብር ጥምያ ክትነብር ጎበዝ ክልምን ካብ ዓዲ ሃገር ሃየንታ ኣለዎ ውፈርየውፈር ውፈርየውፈር ጎበዝ ተሻሞ ሻሞ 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 ሻሞ